ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ካብ ልቢ ትምኒትና እዩ። ሎሚ ድማኒ ከም ወትሩ ንዓና ዝምህርን ንዓና ዘነቓቕሕን ኣርእስቲ ሒዝና መፂና ኣለና። እዚ ኣርእስቲ ሎማዓንቲ ሒዝናዮ መፂና ዘለና ድማ ካብ ኣሕዋት ድመፀ መልእኽትታት እዩ። ብዙሓት ኣሕዋት ደቂ ኣንስትዮ ማለት እዩ ፅሒፈናልና ኣለዋ ብዛዕባ እዚ ኣርእስቲ ክንዛረብ ማለት እዩ። እቲ ኣርእስቲ ድማኒ ብዛዕባ በበይኖም ተፈላለዮም ዝነብሩ ዘለዉ ፋሚሊ ማለት እዩ፣ ስድራ፣ ከምኡ ድማኒ ኣሕዋትና ደቂ ኣንስትዮ ድማ ባዕለን በይነን ኮይነን ናይ ሰብኣይን ናይ ሰበይትን ሒዘን ደቀን ዘዕብያ ዘለዋ ብዛዕባኡ ክነዕልል ኢና። ክሳብ ፍጻመ መደባትና ድማ ሓቢርኩም ክትከታተሉና ብኽብሪ ንዕድመኩም። ሓንቲ ክርስዓ ዘይደሊ ከኣ ኣብዚኣ እስኹም ናትኩም ሓናጺ ርእይቶታት፣ ናትኩም ምኽሪ ኣብ ታሕቲ ዝተጋገናያ ዘለና፣ ንሕና ክንጋገ ንኽእል ኢና፣ ሰባት ኢና ልክዕ ከማኹም ማለት እዩ። ኣብ ታሕቲ እቲ ክንእርሞ ዝግባኣና፣ እቲ ክንውስኸሉ ዝግባኣና ከኣ ኣብ ታሕቲ ክትጽሕፉልና ብኽብሪ ይዕድመኩም ማለት እዩ። ሓፈሻዊ ብዛዕባ እዚ፣ ጆርጅ፣ ብዛዕባ እዚ ሓፈሻዊ ነገራት ክትዕለን ምደለኹ ነይረ። ማለት ብዛዕባ እዚ ብዙሕ ግዜ ሕጂ ብፍላይ ኣብ ናና ሕብረተሰብ እንዳበዝሐ እንዳተጋነነ ይመጽእ ኣሎ። ሕጂ ብዛዕባኡ እስኪ ሓፈሻዊ መብርሂ ክትበኒ ደለኹ። ያ፣ ሰላም ብወገነይ እውን ከመይ ቀኒኹም፣ ከመይ ትኾኑ? ምስ ትርሓስ፣ ብዙሕ ግዜ ትርሓስ ተምፅኦ ሓሳባት እዩ እዚ። ሎሚ ድማ ብዛዕባ እዚ ኣርእስቲ እዚ ናይ በይነን ኮይነን ስድራ ዝኣልያ ዘለዋ ደቂ ኣንስትዮ፣ ብፍላይ ድማ ኣብዚ ግዜና፣ ብሓፈሻ ኣብ ሕብረተሰብና፣ ኣብ መላእ ዓለም እውን ሓደ ብፍሉይ ዝረአ ዘሎ ፓንደሚክ ይብልዎ ወይ ዝላባዕ ዘሎ ሕማም ዓይነት እውን ክበሃል ይኽእል። ብዙሓት ሓዳራት ብዝተፈላለየ ምኽንያት ወይ ርክባት ይፈርስ እሞ እተን ኣዴታት ወይ ደቂ ኣንስትዮ በይነን ኮይነን፣ ደቂ ተባዕትዮ እውን ኣለዉ በይኖም ደቆም ዘዕብዩ፣ ደቂ ኣንስትዮ ግን ብብዝሒ ግዜ ይረኣያ። ስለዚ ብዛዕባ እዛ ኣርእስቲ ኢና ንሕና እውን ብዓቕምና ክንዛረብ። ብዙሕ ግዜ ኢኹም ትዕድሙና ነይርኩም። ቀሊል ኣርእስቲ ኣይኮነን፣ ስቕ ኢልካ ሃንገፍ ኢልካ ትኣትዎ ኣይኮነን፣ መጽናዕቲ ዘድልዮ እዩ። ስለዚ ብሓፈሻ ደቂ ኣንስትዮ በይነን ኮይነን ወይ ሲንግል ማምስ ኮይነን፣ ሲንግል ፓረንትስ ክንብል ከኣ ማምስ ጥራይ ዘይኮነስ ኣቦታትን ስለ ዘለዉ፣ ብዛዕባኡ ክዝረብ ከሎ ብዙሕ ግዜ ፍሉይ ናይ ስራሕ ክእለት፣ ልዕሊ ማንም መስዋእቲ ናይ ምግባር፣ ናይ ክልቲኡ ኣቦን ኣደን ሓላፍነት ተሰኪምካ፣ በቲ ስራሕ፣ በቲ ናብራ፣ በቲ ቆልዓ ምዕባይ፣ ናይ ኩሉ ሸፊንካ ናይ ምኻድ መንፈስ ስለ ዘሎ፣ ልዕሊ ማንም ክብሪ ዝግበአንን፣ ልዕሊ ኩሉ ድማ ክብሪ ዝግብኦም ነቶም ኣብ ከምኡ ዘለዉ ሰባት ኩሉ ሰብ ከድንቖምን ከተባብዖምን ዝግባእ እዩ። ብዙሕ ግዜ ክትጥምቶም ከለኻ፣ ብፍላይ ኣብ ሕብረተሰብና እተን በይነን ኮይነን ስድራ ወይ ደቂ ዘዕብያ ዘለዋ፣ ኣነ ካብ ናተይ ትዕዝብቲ ብዝኾነ መጽናዕቲ ዝገበርኩሉ ኣይኮንኩን፣ ግን ክዕዘብ ከለኹ እተን በይነን ኮይነን ስድረን ዘዕብያ፣ ካብቶም ሓዳር ገይሮም ክልተ መጻምድቲ ኮይኖም ዘዕብዩ፣ ካብተን ደቂ ኣንስትዮ ኣብቲ ሓዳር ዘለዋ ብልጽ ዝበላ ኮይነን ትረኽበን። ቁሩብ ትለይሲ ኣብ ኩሉ ንቕሓተን፣ ተሳትፎአን፣ ኣበርክቶአን፣ ምዕባለአን ክትሪኦ ከለኻሲ ምስ ሰብኣይን ሰበይትን ምስ ክልቲኡ ክወዳደራ ትርእየን ማለት እዩ። እዚ ሕጂ ብጣዕሚ ዝነኣድ ስራሕ እዩ። ኣጸቢቑ ናይ ክልቲኡ ስለ ዝሰርሓ ጥራይ ዘይኮነስ፣ ዋላ ኣብቲ ናይ ክልቲኡ ስራሕ እውን ምስቲ ሰብኣይ ይወዳደራ፣ ምስታ፣ ስለዚ ሲ ዓብላልነት የርእያ እየን። ካበይ እዩ፣ ስለምንታይ ከምኡ ኮይነን፣ ካብ ከመይ መጺኡ፣ ምናልባት በይነን ስለ ዝኾና እየ ክትብል ትኽእል ኢኻ። በይንኻ ኮይንካ ክሳዕ ክንዱ ክትዓቢ ምኽኣል እውን እኮ ሓደ ዓቢ ጸጋ እዩ። ብቐሊሉ ክትመን ዝኽእል እኮ ኣይኮነን። በይኑ ኣብ ከቢድ ስራሓት እዩ። ብመንጽሩ ሲ እቲ ሓላፍነት ገጅፍ ስለ ዝኾነ ንዐን ክደቑሰንን ድሕሪት ክመልሰንን ኢኻ ትጽበ። ግን ክዕንብባን መሊሰን ኣብ ጽቡቕ ስድራ ብጽቡቕ ክኣልያን፣ ነብሰን ከልዕላን፣ ኣብ ኩሉ ተሳትፎታት እውን ቀዳምነት ኣርእየን ክትርእየን፣ ኣብ ትምህርቲ ንቕድሚት፣ ኣብ ስራሕ ንቕድሚት፣ ኣብ ማሕበራዊ ህይወት እውን ተሳትፎአን ቀላሲ ቦታ ክጻወታ ክትርኢ፣ ኢቭን ኣብ ፖለቲካ እውን መጺአን ዓቢ ኣበርክቶ ዝገብራ ክትርኢ ከለኻ ናይ ብሓቂ ኢኻ ትድነቕ። ብመንጽሩ ንኣብነት ሕጂ ኣብ ገለ ገለ ማሕበራዊ ኣኼባታት ክትርእየን ከለኻ ሓንቲ ጓል ቅድሚት መጺኣ ዝኾነ ኣበርክቶ ክትገብር ወይ ምስ ኣወዳት ክትዋሳእ ተሪኢኻያ ትጥርጥር ኢኻ። ምናልባት ሲንግል ማም ክትከውን ትኽእል ኢኻ። ጽቡቕ ኣይኮነን ከምኡ ኢልና ክንጥርጥር፣ ግን መብዛሕትኡ ግዜ ትርእየን ኢኻ ክሳብ ክንደይ ንቕድሚት ከም ዝመጻ። እቲ ህይወት ድዩ ከምኡ ዝገብረን፣ በይነን ስለ ዝኾና ናጽነት ስለ ዘለወን ድዩ ወይስ ካበይ መጺኡ? ብዙሕ መጽናዕቲ ዘድልዮ ኣርእስቲ እዩ። ግን ብሓፈሻ ኩለን ኣይትብልን ኢኻ፣ ግን ብዙሕ ግዜ ሓደ ካብተን ኣብ ሓዳር ዘለዋሲ ብልጫ ትርእየለን ኢኻ ይብል ኣነ፣ ኣብ ናተይ ትዕዝብቲ ማለት እዩ። ስለዚ ጽቡቕ ዝኾነ ጎንታት ኣለወን፣ ብዙሕ ናእዳን መጎስን እውን ይግብአን እዩ። እቲ ዝሰርሖ ስራሕ፣ ቆልዓ ምዕባይ ጥራይ 100 ፐርሰንት ስራሕ እዩ ንበይኑ። ፉል ታይም ጆብ እዮም ዝብልዎ ቆልዓ ምዕባይ። ኣብ ልዕሊኡ ቆልዓ ምዕባይ ሓሊፈን ክልተ ሰለስተ ቆልዓ ጥራይ ኣይኮነስ ሰሪሐን ዕዮ ኣብ ካልእ ማሕበራዊ ህይወት እውን ተሳትፎ ስለ ዝገብራ፣ ብዙሕ ክብርን መጎስን ይግበአን እዩ ክብል ይደሊ መጀመርያ ብዛዕባ እታ ኣርእስቲ። ያ፣ እዚ ግን ከምኡ ማለት ሕጂ ኣነ ጽቡቕ እንድዩ እቲ ትብሎ ዝጸናሕካ ጽቡቕ እዩ። ጎኒ ጎኑ ከዓ ሕይል ዝበለ መድረኻት ኣለዎ። ነተን ካልኦት ኣብኡ ደይበፅሓ ዘለዋ ንምትብባዕ ኣይኮነን፣ እዚ ክንፈልጦ ዘለና። ጽኒሕና ክንሪኦ ኢና፣ ምክንያቱ ክነስተውዕለሉ ዘለና ኣርእስቲ ገይረ እየ ዝሓስቦ ኣነ። ብጣዕሚ ጽቡቕ ጌርካ ገሊጽካ ኣለኻ። ኣነ እውን ዝሪአን ኣለዋ ብዙሓት ደቂ ኣንስትዮ ኣለዋ፣ ብጣዕሚ ንፉዓት ደቂ ኣንስትዮ ኣለዋ። በዛ ኣጋጣሚ እውን ክነድንቐን ክንድግፈን ኣጆኹን ክንብለን ይግባአና እዩ። እንተ ካልኣይቲ ዝሓሰብክዋ ሕቶ ከዓሲ ስለምንታይ እዩ ኣብ ከምኡ መድረኻት ከምኡ ነገራት እንዳበዝሐ ዝኸይድ ዘሎ? ካብ ምንታይ እዩ ኢልካ ትሓስብ? ያ፣ I think ብጣዕሚ ጽቡቕ ሕቶ እዩ። ከቢድ ኣርእስቲ እውን እዩ። ብቕልል ዝበለ ክትምልሶ ትኽእል ኣይኮነን። ብዙሕ መጽናዕትታት ዘድልዮ እዩ። ግን እቲ መጽናዕቲ ክፋል ናቱ እውን ትዕዝብቲ እዩ። ከባቢኻ እናተዓዘብካ ስለ ትኸይድ፣ ኣነ እውን ሓያል ግዜ ገይረ ስለ ዘለኹ ኣብዚ ኤውሮጳ ክዕዘብሲ ይኽእል እየ። ሕጂ ብመሰረቱ እቲ ከምኡ ከጋጥም ዘሎ ፈላሊኻ ክትሪኦ ክትክእል ኣለካ። ብሓፈሻ እቲ ኩሉ በይንኻ ናይ በይነ ሲንግል ማምስ እናበዝሐ ዝመፅእ ዘሎ ኣብ ሕብረተሰብና ንኣብነት ክትሪኦ ከለኻ ተመሪዕዮም ዝተፈላለዩ ድዮም፣ ሓዳር ገይሮም ዝተፈላለዩ ድዮም፣ ወይስ ቅድሚ ሓዳር ብዘጋጥም ውላድ እዩ ንዝብል ኣርእስቲ ክትፈላልዮ ኣለካ። ስለዚ ብዙሕ እቲ ከምኡ ዘጋጥም ብናተይ ትዕዝብቲ ማለት እዩ፣ ተመራዕዮም ወይ ከዓ ንቡር ሓዳር ተገይሩ ግዜ ወሲዶም ኣብ ሓዳር ኣትዮም ዝተፈላለዩ ውሑዳት ክኾኑ ይኾኑ ኢለ እየ ዝግምት። ስለዚ ክትእርሙኒ ትኽእሉ ኢኹም ኣብ ታሕቲ። ብሓፈሻ ግን እዚ መዓስ ዘጋጥም፣ ዝኾነ ርክብ ኣብ ዝኾነ ከይበፅሐ ቅልጥፍ ኢልካ ውላድ ምስ ዝበፅሕ፣ ኣብ ዕርክነት ገለ ኣብ ዕርክነት ከለኻ፣ ወላ ብጌጋ እውን ቅድሚ ዕርክነት እውን ክኸውን ይኽእል፣ ብስሕተት ዘጋጠመ ብዝተፈላለየ መንገዲ ኮይኑ ይስምዓኒ። ስለዚ እቲ ሲንግል ማምስ ወይ ከዓ እቲ በይነን ኮይነን ናይ ምዕባይ መድረኽ ዝፍጠር ዘሎ ብሓፈሻ ሓዳር ተገይሩ ምስምማዕ ተሳኢኑ ዝመፅእ ናይ ጸዓዱ መብዛሕትኡ ግዜ ከምዚ ኣነ ዝብለኪ እዩ፣ ተመራዕዮም እዮም ዝፈላለዩ። እቲ ስታቲስቲክስ ክትሪኦ ከለኻ ሓዳር ተገይሩ ድሕሪ ግዜ ምስ ወለዱ ምፍልላይ ይመፅእ። ብዙሕ ግዜ ከምኡ ይረአ ኣብኦም። ኣብ ሕብረተሰብና ግን ብዙሕ ግዜ ኣብ ሓዳር ከይበጻሕካ እዩ እቲ ውላድ ከምኡ ዝገጥም ዘሎ። ኣብ ሓዳር ከይበጻሕካ ውላድ የጋጥም። ብስለት ናይቲ ወዲ ተባዕታይ ኣይጸንሕን እዩ፣ ብስለት ናይታ ጓል ኣንስተይቲ ኣይጸንሕን እዩ ኣብቲ መጀመርያ ማለት እዩ። ነቲ ጸገም ክትፈትሖ ኣይከኣልን እዩ ብቐሊሉ። ድማ እቲ ዝዓበየ ብድሆ ኮይኑና ዘሎ ድማ እዚ ሲስተም ናይዚ ምዕቡል ዓለም እዩ። ንሕና ዝዓበናሉ ሲስተም ሰብኣይን ሰበይትን ብሓደ ይነብሩ። ብሓደ ክነብሩ ከዓ ግዴታ እዩ። ናይ ሃይማኖት ግዴታ ኣለዎም፣ ህይወት እውን ትግድድ እያ። ኣብ ኤርትራ ኮይንካ በይንኻ ኣየፍቅደልካን እቲ ህይወት። እታ ጓል ኣንስተይቲ በይና ንኽትነብር ከም ምርጫ ኣይትመርጾን እያ፣ መስዋእቲ ትኸፍል እያ። እቲ ሰብኣይ እውን ከምኡ ኣይክእሎን እዩ። ተረዲእኪ ኣሎ? ስለዚ ክልቲኦም ብሓደ እዩ። ካብ ሰበይቱ ተፈልዩ ሲ ሓደ ሓደ ኣብቲ ዓበይቲ ከተማታት ተዘይኮይኑ ኣበይ ይኸኣቱ? እንዳ ስድርኡ ኣይክውንን እዩ። ገዛ በይኑ ክካረ ኣይረአን እዩ ብዙሕ። ስለዚ እቲ ሶሻል ላይፍ ናትና ሲ ነቶም ሰባት ሲ ክምክትዎ ይግድዶም እዩ። ሓዳርካ ኩሉ ግዜ ከምኡ እያ። ከምቲ ብዙሓት ኪላታት ዝብሎ መጀመርያ ሓውሓው ዝብል ፍቕሪ ይጅምረልካ፣ ገለ ገለ ትኸይድ፣ ድሕሪኡ ጥርዚ ምስ በጻሕካ ታሕቲ ኢኻ ትወርድ፣ ታሕቲ ትወርድ፣ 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 ትወርድ። ሕጂ ኣብዚ ሕጂ ክትወርድ ከለኻ ንታሕቲ ኣብዚ ምዕቡል ዓለም ማለት እዩ፣ ምርጫታት ኣለካ፣ ምስ ካልእ ትራኸብ፣ ገዛ ኣለካ፣ ገለ ኣለካ፣ ብቐሊሉ ትፈላለ ማለት እዩ። ሕጂ ገለ ዝኣስረካ ተጸኒሑ ግን ከም ብሓድሽ እቲ ፍቕሪ ክምለስ ይኽእል እዩ። ስለዚ ኣብኡ ንኸይበጻሕና እቲ ጸገማት እሱ እዩ ጸገም ዝኾነና ዘሎ። ቅልጥፍ ኢሉ እቲ ነገራት ጸገማት ምስ መጸ ኣብ ከሎ ይፈናጣሕ እቲ ነገራት ማለት እዩ። ካልእ ነገር እውን ብሓፈሻ ኣብ ዓለም ደረጃ እውን ዝረአ ጸገም እዩ እዚ፣ ቁጠባዊ። ሓደ ዝዓበየ ዲቮርስ ወይ ከዓ ፍትሕ ዝፈጥር ኣርእስቲ እንተሎ ገንዘብ እዩ። ብገንዘብ ዝመጽእ ኣርእስቲ። ገንዘብ ከመይ ጌርካ፣ ሕጂ ናትና ኣብ ናይ ዓለም ደረጃ ተሪእኻ ካልእ ነገራት ክኸውን ይኽእል እዩ ድሌታቶም። ኣብ ናይ ሕብረተሰብና ግን ናይ ስድራ ቤት ጸገም ኣሎ። እታ ጓል ስድራ ክትሕግዝ ትደሊ፣ እቲ ወዲ እውን ስድርኡ ክሕግዝ ይደሊ። ሕጂ ምስሕሓብ፣ ኣብተን ገንዘብ ምስሕሓብ ይፍጠር። ኣብቲ መጀመርያ ክመጽእ ከለና ይረአ ነይሩ እዚ። ሕጂ እታ ጓል ኣንስተይቲ ካብቲ ሰብኣይ ተጸባብያ ካብ ተብል በይና እንተኾይና ብዙሕ ገንዘብ ክመጻ ይኽእል እዩ። ብፍላይ ኣብ ኤውሮጳ ዝረአ ሕማም እዩ እዚ። ሕጂ ተን ገንዘብ ንኽትብል መጀመርያ ንፈላለ፣ በበይንና ንኹን ይኸውን። በበይንኻ ምስ ኮንካ ከዓ ኣቦ ጌርካ ካልእ ካልእ ልመድ ማለት እዩ። ስለዚ እተን ገንዘብ ኣይጠቕማን እየን። መብዛሕትኡ ሰብ ይጠዓስ እዩ። እቶም ቆልዑ ዝያዳ ይህሰዩ እዮም፣ ፍሉጥ እዩ እዚ። ብሓፈሻ ግን እታ ቁጠባዊ ወይ ንገንዘብ ኢልካ ዝግበር ምፍልላይ ዓቢ ሃስያ ኣብ ሕብረተሰብና ፈጢሩ ይርከብ። እቲ ሳልሳይ ዝርእዮ እውን ናይ ኣወዳት ስንፍና እውን ኣሎ። ብዙሓት ኣወዳት ኣብቲ ንገብሮ ሓዳራት ወይ ፍቕሪ ይኹን ወይ ገለመለ ብዙሕ ጌጋታት ንፍጽም ኮይኑ ይስምዓኒ። ብቕዓት ናይቲ ምዕቡል ዓለም እተን ደቂ ኣንስትዮ ዝጽበዮ ነገራት ምናልባት ኣይንገብርን ንኸውን። እዚ ኸኣ እቲ ኣተዓባብያና፣ ኤክስኪዩዝ ክገብር ኢለ ኣይኮንኩን፣ ክዓቢ ከሎ ወዲ ከም ወዲ ዓብዩ ኣብ ኤርትራ ነዲኡ ነብኡ እናረኣየ ዓብዩ። ኣቦኡ ናይ ደገ እዩ ዝሰርሕ፣ ገዛ መፂኡ ዝገብሮ ነገራት ፈልጦ እዩ። መብዛሕትኡ ወዲ ሕጂ ብፍላጥ ብዘይፍላጥ ከምኡ እዩ ኣክት ዝገብር ዋላ ኣብዚ ደገ። እተን ደቂ ኣንስትዮ ግን ኣብዚ ምዕቡል ዓለም ዝፅበይኦ ካልእ እዩ። ነዚ ኣብ ክሽነ ክሕግዘን ኣብ ገለ ክሕግዘን ይግበኣና እዩ፣ ክንሕግዝ ግን ምናልባት ዘይለመድናዮ ኣለና። ብዙሓት ኣለዉ ኣወዳት ኣብ ገዝኦም ክዳኖም ከይሓፀቡ ዝወፁ፣ ሸሓነ ከይሓፀቡ ዝወፁ። ስለዚ ኣብዚ ምዕቡል ዓለም መፂኦም ኣብ ሓንቲ ግዜ ጥር ኢሎም ኣብቲ ተሳትፎታት ንክኣትዉ ግዜ የድልዮም እዩ። ዝኾነ ነገር ግዜ የድልዮ እዩ። ስለዚ ንኣወዳት ክሽፍን ኢለ ኣይኮንኩን። ሕጂ ከምኡ ስለ ዝኾነ ጌጋ ስለ ዝፍፅሙ ዘሎ እተን ደቂ ኣንስትዮ ከዓ ዓቕሊ ክህልወን ስለ ዘይክእል ፍልልይ ይመፅእ ማለት እዩ። እቲ ኣፀቓቕቓት ናይ ኤርትራ የለን ማለት እዩ። እዚ ካልእ ምኽንያት ክኸውን ይኽእል። ካብኡ ወፃኢ እውን ብዙሕ ምኽንያታት ክትጠቅስ ትኽእል ኢኻ። ካልእ እውን ኣሎ፣ እተን ደቂ ኣንስትዮ ነቲ ወዲ ይቐርቦ፣ ብፍቕሪ ይኸዱ ይፀንሑ፣ ክኸይድ ምስ ደለየ ወይ ክገድፋ ምስ ደለየ መትሓዚ ኢላ ኣብ ውላድ ትኣቱ። እዚ ከዓ እቲ ዝዓበየ ጌጋ ኮይኑ ዝስምዓኒ እዩ። ብሓፈሻ እቲ ነገር እዚ ዘጉልሕ ዘሎ ናይ ደቂ ኣንስትዮ ኣበይ ዘለዋ ዕድመን ዝያዳ ኣብ ከምኡ ዝቃልዓ እንተኢልካ ንኣሽቱ እየን ዝቃልዓ። እተን ለቢመን ካብ 30 ዓመት ንኔው በይነይ ኮይነ ክዕብየ ትብል ንሳ ብቅዓት እውን ኣለዋ። ሓንቲ ጓል ልዕሊ 30 ዓመት በይነይ ምስ ወለደት ሲንግል ማም ወይ ከዓ በይነይ ኮይነ ውላደይ ክዕብየ ክትብል ብቅዓት እውን ኣለዋ። ሓንቲ ጌና ኣብ ክሊ 21፣ 22፣ 25 ዓመት ዘላ ግን በይነይ ቆልዓ ክዕብየ ኢላ ንክትብገስ ከቢድ እዩ፣ ክትክእሎ ኣይትኽእልን እያ። እቲ ዝሓሸ ዕድመሲ ልዕሊ 27 ዓመት እዩ። ኣብዚ ሕጂ ግዜ ሕጂ ትሕቲ 27 ዕድመ ዘሎ ሲንግል ማም ይበዝሕ ይብል ብናተይ ኣረኣእያ ማለት እዩ። ያ፣ I think እዚኣ ፅብቕቲ ነጥቢ እያ። ስለዚ እቲ ኣብ ንእሽተይ ዕድመ ዘሎ ደቂ ኣንስትዮ ማለት እዩ ዓብዪ ፀቕጢ እዩ ዝፈጥረለና። ነተን ዓበይቲ እውን ፀቕጢ የብሉን፣ ድኻም የብሉን ንብል የለና። ብሓፈሻ እታ ጓል ግን ናብ ውላድ ቅድሚ ምብፅሓ ብርግፅ ክትተኣማመን ኣለዋ ካብቲ ወዲ ክሕግዛ ምዃኑ፣ ምስኣ ክነብር ምዃኑ። ምኽንያቱ እታ ኣደ በይና ነቲ ወዲ ከም ኣቦን ከም ኣደን ተዕብዮ ኣለና ንብል ኣለና ምሽ? እኹል ግን ኣይኮነን እሱ። እንተተኻኢሉ ክልቲኦም እዮም ክህሉ ዘለዎም። ምኽንያቱ ንፍዕቲ ኣደ የድልዮ እዩ እቲ ቆልዓ፣ ኣቦ እውን የድልዮ እዩ። ኣቦ እንዳረኣየ ክዓቢ ኣለዎ። እወ፣ ንክልቲኦም እናረኣየ ክዓቢ ክኽእል ኣለዎ። እቲ ዝበለፀ ነዚ ኢና ክንፅዕር ዘለና። ኣብዚ ገንዘብ ስለ ዝተረኸበ ወይ ስራሕ ስለ ዘለካ ወይ ኣታዊ ስለ ዘለካ በይንኻ ክትዕብዮ ስለ ትኽእል ኢልካ ብቐሊሉ ክትውስን የብልካ። ንስኺ ትኽእሊ ክትርሓስ፣ በይንኺ ክትዕብዮ ትኽእሊ ኢኻ፣ ዓቕሚ ኣለኪ። እቲ ቆልዓ ግን መሰል ኣለዎ፣ እንተኽኢሉ ምስ ኣቦኡ ክኸውን ኣለዎ። ስለዚ ንዓኺ ዝጥዕመኪ ዘይኮንኪ ክትገብሪ ዘለኪ፣ እቲ ዝውለድ ቆልዓ ልክዕ ከምቲ ንስኻ ኣቦን ኣደን ዝነበረኪ እሞ እንጆይ ዝገበርክዮ፣ ንሱ እውን ንዓኺ ዋላ ደስ ኣይበልካ ዓቕሚ ይሃሉኺ፣ ኣቦን ኣደን ሒዙ ክዓቢ መሰል ኣለዎ እዩ። እንተ ብዝተኻእለ ክትፅዕርሉ ኣለኪ። ሕጂ እቲ ሓደ ሓደ ግዜ ትርእዮ ኢኻ፣ እቲ ኩሉ ክገብር ይኽእል እየ መሰል ኣለኒ፣ ዓቕሚ ኣለኒ፣ እዚ እውን የጋጊ ነቲ ደቂ ኣንስትዮ። ስለዚ ብኩሉ ክሪኦ ከለካ እቶም ደቂ ተባዕትዮ እውን ዋላ ብጌጋ ብዘይድሌትካ እንተጋጢሙ እውን ካብ ኣጋጠመ ኢልካ መስዋእቲ ምግባር የድሊ ኸውን ይብል። ነዊሕ መልሲ ይበክ ኣለኹ። ያ፣ ፅብቕቲ መልሲ እያ። ብሓቂ ፅቡቅ ጌርካ ገሊፅካለይ ኣለኻ። ብፍላይ ኣብ ደቂ ተባዕትዮ ሲ ቀደም ሲ ነቦኦም እንዳረኣዩ፣ ጓል ኣንስተይቲ ከምኡ ነዲኣ እንዳረኣየት እያ ትዓቢ። እቲ ወዲ ተባዕታይ ከዓ ነቦኡ እንዳረኣዩ እዩ ድዓቢ። ኣቦኡ ሰብኣይ ሰብኣይ እዩ። ኣብ ዓድና ሰበይቲ ከዓ ሰበይቲ እያ። ከምቲ ግን ነይረን እኮ ዋላ ወፂአን ዝሰርሓ ኣዴታት እውን ነይረን እየን። ብዙሓት ነይረን። ሕጂ እንታይ ኣነ ኣብኡ እንታይ ይብል ንእሽተይ ክውስኸላ ነታ ናትካ፣ ኣብዚ ምስ መፃና ኩሉ ነገር ማዕርነት፣ ዋላ ኣብ ኤርትራ እኮ ማዕርነት ነይሩ እዩ። ኣብ ዓድስ ማዕርነት ነይሩ እዩ። ኣብዚ ግን ቁሩብ ተጋኒኑ እቲ ነገራት ማለት እዩ። ኣነ ሕጂ ኣብ ገለገለ ኣሎ ደይድግፎ፣ በቃ ደይፈትዎ ነገራት ኣሎ። ሕጂ ክሕግዘካ ትደሊ ኢኻ፣ ኣነ ክትሕግዘኒ ደስ ይብለኒ እዩ። ድሕር ዓቕሚ ኣለካ ክትገብሮ ትኾንካ። ግን እንታይ ይብል ኣነ፣ ኣነ ዝጥቀመላ ሜላ ማለት እዩ። ንጆርጅ ክሕግዘኒ እንድሕር ደልየ እቲ ደስ ትብሎ ዝፈትዎ ስራሕ ክሕግዘኒ እየ ዝደሊ። ትፈትዎ ስራሕ ኩሉ ግዜ እውን ከምኡ ብለካ እየ። እዚ ናትካ እንዲ ሎማዓንቲ፣ ሎማዓንቲ እኮ ስኻኻ ናትካ ስራሕ እዩ እዚ። ሎማዓንቲ ፀብሒ ክትሰርሕ ኢኻ ወይ ሎማዓንቲ እዚ ከምዚ ክትገብር ኢኻ ወይ ሎማዓንቲ እዚ ክትገብር ኢኻ ደይኮነ፣ ጃስት እታ ዝኽእላ። ንኣብነት ክዳውንቲ ታሕቲ ምውራድ እንድሕር ኮይኑ፣ እሳ ድፈትዋ እንድሕር ኮይኑ፣ ድኽእላ እንድሕር ኮይኑ፣ የውርደለይ፣ ኣነ ሕጉስ እየ ድብል። ኣትሊስት ገለ ነገር ሲ የጉድለልካ ኣሎ። እዚ እውን ነቲ ነገራት፣ ነቲ ምትፍንናን፣ ነቲ ቁሩብ እንታይ ዝበሃል ሲ የጉድሎ ይብል። ኣነ ዝጥቀመላ እየ። ክሳብ ሕጂ ኣምላኽ ይመስገን ጽቡቕ ኣላ። ደስ ትብሎ፣ ትፈትዎ ስራሕ ትሰርሕ ኢኻ ኣብ ገዛ፣ ብዓቕምኻ ማለት እዩ። እዚኣ እውን ጽብቕቲ ኢለ ይሓስባ። ክንርድኦም ከዓ ክንክእል ኣለና ነቶም ኣወዳት። ምኽንያቱ ሰብኣይ ሰብኣይ ምዃኑ ሲ ስብእነቱ ጓል ኣንስተይቲ እያ ክትሕልወሉ ትኽእል። ንሰብኣይና ሲ፣ ንሰብኣይ ሰብኣይ ትገብሮ ሰበይቲ እያ። ሕጂ እዚኣ ከዓ ቁሩብ ንሕና ኣብኣ ነዴና እንዳዘከርና፣ ነቲ ዝዓበናዮ ሕብረተሰብ እንዳዘከርና ቁሩብ ክንሰርሓላ ኣለና ይብል ኣነ በዛ ናተይ ማለት እዩ። ምናልባት እንድሕር ተጋግየ ከዓ ኣርማኒ፣ ክእርማ እንተለኒ ንዓይ ከዓ ካባኽን ከዓ ገለ ገለ ሓሳባት እውን ክትነግራኒ ደስ ይብለኒ ማለት እዩ። እቲ ሓንቲ ከዓ እንታይ ሓሲበ፣ ከምዚ ምኽሪ ኸ ኩሉ ሕጂ ብዙሕ ተዛሪብና ኣለና። እንታይ ካባይ ጀሚርካ ማለት እዩ፣ እንታይ ከ ክንምከር ንኽእል? ኣነ ሕጂ ብጣዕሚ ኣብዚ ሕጂ ግዜ ድሕሪ ሓቲትካኒ ብዙሕ ነገር ክዛረብ ይኽእል እየ። ምሻሎ በቲ ሓደ ወገን ፍርሒ ኣሎ ኣብ ውሽጥኻ ማለት እዩ። በቲ ሓደ ወገን ሓላፍነት ብጣዕሚ ከቢድ እዩ። ብፍላይ ደቂ ተባዕትዮ እኳ ይተሓዘለይ እምበር ሓላፍነት ትሃድሙ ኢኹም፣ ሓላፍነት ኣይትፈትዉን ኢኹም። እዚኣ ከዓኒ ብምንታይ ትፈልጥያ ተልካኒ፣ ቀደምሲ ኣወዳት ሓላፍነት ኣይደልዩን እዮም ገለ ትብል። ኣነ ሕጂ ቀደም ከምኡ ብል ነይረ። ሎሚ ግን ኣብ ነብሰይ መፅየ ምስ ረኣኽዋ ግን ወላ ኣነ ሓላፍነት እፀልእ ኣለኹ። ምክንያቱ ንምንታይ ተልካኒ፣ ናይ ነብሰይ 100 ፐርሰንት ብፅቡቅ ገይረ ሓላፍነት ክወስድ ኣለኒ፣ ናይ ካልእ ሰብ ሓላፍነት ክወስድ እንድሕር ኮይነ። ሕጂ ንኣብ ወዳት ጥራይ ዘይኮነ ብብዝሒ ኣብኹም ስለ ዝረአይ መስለኒ ብዙሕ እንታይ ዝበሃል ነብል። ኣነ እውን ከምኡ ኢለ ይዛረብ እየ፣ ስጋብ ሕጂ ሓላፍነት ኣይፈትውን እዮም ገለ ይብል እየ። ክእርማ ግን ኣለኒ፣ ዋላ ኣነ ከም ዘይፈቱ ክብለላ ኣለኒ። እንታይ ከ ክንመኽረን ንኽእል? እንታይ ክንምከር ንኽእል ንሕና? ያ፣ ሕጂ ኣብቲ ሓላፍነት ኣወዳት ብሓፈሻ ሓላፍነት ይፀልኡ ማለት ኣይኮኑን። ወዲ ኣክቹዋሊ ሓላፍነት ይፈቱ እዩ፣ ናይ ሓዳሩ ሓላፍነት ክወስድ ይደሊ እዩ። ከምኡ እዩ እናረኣየና ዓቢና ማለት ሲ፣ ሓዳርካ ሲ ወዲ ሲ ንዕዑን ነታ ገዝኡን ሲ ንሱ ከም ምዃኑ ሓላፊ ከምኡ እናረኣየ ይዓብዩ። But the question is when፣ መዓስ? መዓስ እያ? ወዲ ይቀራረበሉ እዩ ነቲ ሓላፍነት ኣብታ ዘጋጠመቶ ጓል። ሕጂ ስለ ዘይተቀራረበ ግን ምስ ጓል ምቅርራብ ኣይገድፎን እዩ ወዲ። እዚኣ ከተስተውዕላ ክትክእል ኣለካ። ወዲ ኩሉ ግዜ ምስ ጓል ቀራረብ ይደሊ እዩ። ግን ሓላፍነት ክወስደሉ ዝኽእል ደረጃ ናይ ሓንጎሉን ናይ ዓቕሙን ኣለዎ እዩ። ኣብቲ ግዜ እቲ ውላድ እውን ይደሊ እዩ፣ ንውላድ እውን ሓላፍነት ክህብ ወሲዱ ክዕቢ ይደሊ እዩ። መብዛሕትኡ ግዜ እቲ ፀገም ዘጋጥም ቅድሚ እዚኣ ነጥቢ ናቱ ስለ ዘጋጥም እዩ። ደቂ ተባዕትዮ ከዓ ኣባና ጥራይ ይኩን ኣብ ኩሉ ፋይት ኦር ፍላይት ዝበሃል ሜቶድ እዮም ዝጥቀሙ፣ ወይ ምግጣም ወይ ምህዳም። ክልተ ሜቶድ እዮም ዝጥቀሙ። ስለዚ ጓል ኣንስተይቲ ኩሉ ግዜ እያ ትምክት፣ ወዲ ተባዕታይ ግን ወይ ክገጥሞ እዩ ወይ ክሃድም። ይሃስያ እንዲሞ። ያ፣ ሕጂ እታ ጓል ኣንስተይቲ ቁፅፅር ኣብ ኢዳ እውን ስለ ዘሎ እኮ እዩ። እቲ ወዲ ክቆፃፀሮ ዝኽእል ነገራት ድሩት እዩ። ተዲክሎ ኩሉ እቲ ውሳኔታት እታ ጓል ኣንስተይቲ እያ ትወስኖ። እቲ ቆልዓ ከብል ኣለዎ ድዩ ከመይ ክኸውን ኣለዎ፣ ብዙሕ ውሳኔታት ንዓዓ እዩ ዝያዳ ኣብኣ እዩ ዘሎ። ንሳ እያ ኻ ዝያዳ ክትጥንቀቕ ዘለዋ። እቲ ወዲ ሲ የስ ክጥንቀቕ ኣለዎ እንድዩ፣ ግን እቲ ጥንቃቐ ናቱ ኸ ሊሚት ኣለዎ እዩ። ብዝኾነ ናይ ወዳት ናይ ኣዋልድን ኣይኮነን ትክትዕ። እንታይ ክገብራ ይኽእል፣ እንታይ ክግበር ይኽእል? መጀመርያ ኣነ እታ መፀ ምኽራ እተን ኣጋጢመን ዘለዋ ነዚ ጉዳይ ገጢመንኦ ዝኸዳ ዘለዋ ፅቡቕ ገበራ፣ ንዓን ዝኸውን ምኽሪ ኣለኒ። እታ ቀዳመይቲ ግን እዚ ነገር እዚ ክንቆፃፀሮ ክንጥንቀቐሉ ከም ዘለና፣ ክበዝሕ የብሉ። ቆልዑ ኣቦን ኣደን ክህሉ ብዘለዎ ክልቲኦም ብሓደ ኮይኖም ኣብ ዘዕብይዎ ደረጃ ትዕግስቲ ጌርና ክንፅበ ኣለና። እተን ደቂ ኣንስትዮ ክትኣማመና ኣለወን እቲ ወዲ ድሌት ከም ዘሎ። ኣነ እኳ ከም ድሌተይ እታ ጓል ኣንስተይቲ ክትልመን እውን ክትክእል ኣለዋ። ያ፣ ኣነ ከምኡ እየ። እታ ጓል ኣንስተይቲ እቲ ወዲ በጃ ክንውለድ ክብል ኣለዎ። በጃ ከይንውለድ እናበለት እንተወሊዱ ዝለዓለ ተኽእሎ ኣሎ ምስኣ ክቕፅል እዚ ሰብ እዚ። ስለዚ ከተስተውዕል ኣለዋ እታ ጓል ኣንስተይቲ። እንድሕሪ ሲንግል ከላ ምስኣ ክቕፅል ዘይደለየ ብውላድ ክትሕዞ ትፍትን ተላ ነብሳ እያ ትሕዝ ዘላ፣ ንዑ ኣይኮነት። ምናልባት መኸይድኡ እውን ክኸውን ይኽእል። ያ፣ ማለት ሲ በይና ከላ በይኖም ከለዉ ምስኣ ክቕፅል ዘይደለየስ ቆልዓ ተወሲኹ ምስኦም ክቕፅል ዝብል ኣተሓሳስባ ጌጋ እዩ። ስለዚ እዚኣ ክትእረም ኣለዋ። ካልኣይ እተን ደቂ ኣንስትዮ ሲንግል ማም ምስ ኮና ኣመን ኣብ ህይወተን መቕፃዕቲ ይገብራ። መቕፃዕቲ ክብል ከለኹ ኩሉ ነገር ባዕሉ ይገብሮ ኣለኒ ይብላ። ሓገዝ ክሓታ ኣለወን። ሓገዝ ኣገዳሲ እዩ። መሓዙት ክገብራ ኣለወን፣ ሶሻል ሰርክል ክገብራ ኣለወን፣ ካልኦት ኮሚኒቲ ሰፖርት እንተሎ ክረኽባ ክኽእላ ኣለወን። ምክንያቱ ኣዝዩ ከቢድ ስራሕ ስለ ዝኾነ። ስለዚ ፍሬንድሽፕ ምሕዝነት ገይረን ክሕግዝወን ዝኽእሉ ሲስተም ክፈጥራ ክኽእላ ኣለወን። ኣገዳሲ እዩ። ካልኣይ ውላድ ኣለኪ፣ ነብስኺ ግን ክትርስዒ የብልክን። እቶም ደቂ ኣለዉ፣ ህይወትኪ ግን ብደቂ ጥራይ ክኸውን የብሉን። ንሳ እውን ነፍሳ ክትኣሊ ኣለዋ። ካልእ ሓዳር ካልእ ፍቕሪ እውን ከጋጥማ ከም ዝኽእል ክትፈልጥ ኣለዋ። ሕጂ እንታይ ኣሎ፣ ብዙሓት ብዙሕ ከማን ዝመፀኒ ንዓይ ማለት እዩ፣ በይነን ከለዋ ካልእ ናይ ፅቡቕ ፍቕሪ ዕድል ይረኽባ ማለት እዩ። ሰብ ይመፀን። ሕጂ ብውላደን ካብ ብጣዕሚ እየን ዝፈርሃ፣ ይቕበሎ ዳ ይቅበሎን ከተእምንኦ ክትክእላ ኣለክን። ምክንያቱ ንስኻትክን መሰል ኣለክን ምስ ካልእ ህይወት ክጅምራ መሰል ኣለወን፣ ይግበአን እዩ ድማ። ስለዚ እቲ ውላድ ከተረድኦ ክትክእል ኣለዋ። ንሳ ካልኣይቲ ኣብኣ ክመኽራ ዝደሊ እታ ጓል ኣንስተይቲ ዋላ እቲ ካብኣ ወሊዱላ ዘሎ ወዲ ሕማቕ ይኹን ብቁዓ ይኹን ብኩሉ ነገር ትፀልኦ እንድሕር ኮይና ዋላ ኣበዲልዋ ይኹን እቲ ናታ ቂምታን ፅልእን ናብቶም ቆልዑ ክሰግር የብሉን። ስለምንታይ ክሰግር ዘይብሉ? እዚኣ እታ ዝዓበየት ነገር። ያ፣ ስለምንታይ ክሰግር ዘይብሉ? እቲ ቆልዓ እንድሕር ሕማቕ ናይ ኣቦኡ እናሰምዐ ከይዱ ወዲ እንድሕር ኮይኑ እንታይ ክኸውን እዩ? ኣብ ፍቕሪ ኣይክኣምን እዩ። ሓዳር ዝበሃል ክኣምን ኣይኮነን። ጓል እንተኾይና ወዲ ኩሉ ጠላም ገይራ እያ ክትወስዶ። ተዲክሎ እዚ ኩሉ ወዲ ከምዚ ገይሩ ናቦኺ፣ ከምዚ ገይሩ ናቦ፣ ከምዛ ትብላ እንተኾይና ፅባሕ ንግሆ ከምኡ ዓይነት ህይወት እያ ክትፅበሳ። ስለዚ እንታይ ኣነ ኩሉ ግዜ ዝጥቀመላ ኣብነት ኣላ ናይ ባራክ ኦባማ። ኦባማ ክውለድ ከሎ ኣብ ሃዋይ ካብ ኣዲኡ ኣሜሪካዊት እያ ነይራ፣ ኣቦኡ ከዓ ኬንያዊ ነይሩ። ዩኒቨርሲቲ ምስ መፀ ተራኺቦም ኣብቲ ዩኒቨርሲቲ ጠኒሳ ማለት እዩ። 1 ዓመት ድዩ 2 ዓመት ምስ ገበረ እቲ ኣቦኡ ካብ ሃዋይ ናብ ኣሜሪካ I don't know፣ ካልእ ስቴት ናይ ኣሜሪካ ውሽጢ መፂኡ፣ ሃዋይ ደሴት እዩ። ድሕሪ ይረኸባ፣ ጠቕላላ ይረኸባ ነዛ ሰብ። ሕሰብ እዩ ኣብ 70ታት ድዩ ኣብ 60ታት እዩ ፀሊም፣ ካብ ፀሊም እያ ወሊዳ ዘላ ሰብ እዚኣ። እሞ ኣፍሪቃዊ። ንሳቶም ከዓ ኣኽረርቲ ጸዓዱ እዮም ስድራ። ስለዚ ካብ ፀሊም ኣፍሪቃ ዝመፀ ጠቁር ሰብ ወሊዳ ገዲፍዋ ጠንጢንዋ ከይዱ። ድሕሪኡ ኣይረኣዮ። ወዲ 17 ዓመት ምስ ኮነ እዮም ተራኺቦም። እንታይ ግን ትብሎ ነይራ ታድዩ? ጽቡቕ ናይ ኣቦ። ኩሉ ጽቡቕ ዘበለ እንዳቦ ትነግሮ ነይራ። እንዳቦኻ ሃብታማት፣ መዓት ጥሪትን ገለን ዘለዎም እዮም። ኩሉ ጸጋ ዘለዎም ኢሉ ኣቦሲ፣ ኦባማ ክዓቢ ከሎስ ብዛዕባ ኣፍሪቃ ሲ ፍሉይ ስእሊ ሒዙ ዓብዩ። ሽዑ ንኣፍሪቃ መጀመርያ ምስ ከደ ዲስኣፖይንትድ ኮይኑ ወይ ከዓ ነዚ ኩሉ እያ ትሕስበለይ ነይራ ኢሉ። ሓስያሲ ጽቡቕ ስእሊ ኣብ እንዳቦኡ ከም ዝገብር ገይራቶ። ምስ ረኣዮ እንዳ ኣባሓጎ ከይዱ ምስ ረኣዮ ሲ ተረዲእዎ ሽዑ ክሳብ ክንደይ፣ ግን ክሳብ ክንደይ ኣብ ኣፍሪቃን ኣብ ጸለምትን ዘለዎ ፍቕሪ ኣመና። በቲ እሱ ዝወረዳ ንሳ ኩሉ ነጊራ ካብ ጸለምቲ ኣጸቢቑ ከም ዝርሕቕ ብገበረቶ ነይራ። ንሳ ግን በንጻሩ ጸለምቲ ህዝቢ ምዃኖም፣ ክቡራት ምዃኖም፣ ፈቃራት ምዃኖም ጌራቶ። እዚ ዝረኣናዮ ኦባማ ብዓለም ምሉእ ፍቱው ከተዕቢ ክኢላ በይና ማለት እዩ። ኣባሓጎን ዓባዩን እውን ኣብ ዓቢ ኣበርክቶ ነይርዎም። እዚ እንታይ ንማለት እዩ? ጽቡቕ እንድሕሪ ነጊርክዮ፣ እታ ኣደሲ ንምንታይ እያ መስዋእቲ ትገብር ዘላ? እታ ሲንግል ማም ኮይና ዘላ ሲ መስዋእቲ ናታ ጽቡቕ ቆልዓ ንምዕባይ እንድዩ። ስለዚ ጻማ ናታ ጽቡቕ ቆልዓ፣ ጽቡቕ ውላድ እንተዓብዩ እዩ። ዝበለጸ ንዓ። ንሱ ንክትገብር ከዓ ብዛዕባ ደቂ ተባዕትዮ ጽቡቕ፣ ብዛዕባ እቲ ሰብኣይ ነቲ ሕማቕ ገዲፋ ወይ ኣይትዛረብ ብዛዕባኡ ወይ ድማ ጽቡቕ ናቱ ክትዛረብ ኣለዎ። ምኽንያቱ ነቲ ውላድ ጽቡቕ ሓንጎል ሒዙ ንክዓቢ። ተወሳኺ ድማ ኩሉ ባዕልኺ ዋላ ትገብርዮ እንተኾይንኪ ነቲ ወዲ ይኹን ጓል ዝኾነ ወዲ ተባዕታይ ግን ተራ ክህልዎ ኣሎ ኣብቲ ህይወት። ኣኩኡ ድዩ ሓወቡኡ ድዩ ገለመለ ምስ ደቂ ተባዕትዮ ጽቡቕ ዝምድና ክህልዎ ኣሎ። ምኽንያቱ ናይ ደቂ ተባዕትዮ ጽልዋ እውን ክህልዎ ኣለዎ እቲ ሰብ። ዋላ ስለዚ ነታ ጓል እውን ነታ ጓል ይኹን ነቲ ወዲ ኩሉ ግዜ ካብቲ ቤተሰብ ሲ ሓደ ሞዴል ዝኾኖም ሰባት ከተርእዮም ክትክእል ኣለካ። እዚ ይሕግዞም እዩ ንዖም ብዛዕባ ደቂ ተባዕትዮ ዘለዎም ስእሊ እውን ኣብ ምስፋሕ ማለት እዩ። ስለዚ፣ ካብኡ ንንየው፣ ኩሉ ግዜ ሕጉስ ኮይንካ ንኽትነብር ምፍታን፣ ኣብ ዝተበደልካዮ ኣብ ቂምታ ኣብ ገለ ዘይምንባር። ንዓኻ ኢኻ ትሃስስ ዘለኻ። ኣብ ቂምታ ናይቲ ዝበደለካ ትነብር ተለኻ ነብስኻ ኢኻ ትሃስስ ዘለኻ። ኣብ ልዕሊ እቲ ወሪዱካ ዘሎ ጸገም ተወሳኺ ጸገም ትደሊ ኣለኻ። ስለዚ ኣነ ብናተይ ርድኢት እዚ እንድሕር ጌርና፣ እቲ ህይወት ኣብ ምስጋሩ ክቐልል ይኽእል ይብል። ንስኻ ወስኸሉ ከም ጓል ኣንስተይቲ ብዙሕ ትዕዘቢ ኢኺ ዝኸውን። ያ፣ ከም ዝበልካዮ ብጣዕሚ ጽቡቅ ጌርካ ገሊጽካዮ። ኣብ ጽልኢ እንድሕር ንነብር ኮይና እቲ ክሳራታት ናህና እንዳበዝሐ እዩ ዝኸይድ። ብጣዕሚ ኢና ንህሰ። ኣነ ግን ብናተይ፣ ድብላ ማለት ኩሉ ግዜ እውን ንዓኻ ብለካ እየ። ንምንታይ ኢና ደቂ ኣንስትዮ ንሕናሲ፣ ክንወልድ ጥራይ ንደሊ? ብዙሓት ሕጂ ድምኽሩና ምኽሪ፣ ዕድሜኺ ይኸይድ ኣሎ ዶ? ገለመለ ጓል ዕድሜኣ ሊሚት እዩ ገለመለ። ኣነ ትፈልጠኒ ኢኻ፣ ኣይኣምነሉን እየ እቲ ናይ ዕድመ ነገር። ምኽንያቱ፣ ኣምላኽሲ እንድሕር ክርስትያን ኮይንና፣ እንድሕር ምልስ ኢልና መጽሓፍ ቅዱስ እንድሕር ርኢናዮ፣ ኣብ እርጋኖም እውን ዝወለዱ ኣለዉ። ኣብዚ ሕጂ ዘመን ዘለናዮ እውን ኣብ እርጋኖም ዝወልዱ ብዙሓት እዮም። ስለዚ ኣብቲ ንሕና ንኣምኖ ኣምላኽና በብዘለናዮ፣ ሙስሊም እንተኾይና ሙስሊምና፣ ክርስትያን እንተኾይና ከዓ ኣብቲ ንኣምኖ ኣምላኽና ማለት እዩ። ዕድመ ኢሉ ብዕድመ ዘብለና ሰብ ድመኽረና ምናልባት ንጽቡቕ ኢሉ ክኸውን ይኽእል እዩ። ግን ክንሰምዖ የብልናን እየ ዝብል ኣነ። በዛ ነብሰይ ኣይሰምዕን እየ ከዓ፣ ኣነ ሰሚዐ ስቕ እየ ዝብል። ደሓር ከዓ እንታይ ይብል? እታ ጓል ኣንስተይቲ ጥራይ ክትደሊ እንኮላ ውላድ ክትወልድ የብላን። ናይ ክልቴኻ ድሌት ክኸውን ክኽእል ኣለዎ። ምኽንያቱ እቲ መጀመርታ እቲ መሰረት ናይቲ ህይወት እንድሕር ክልቴኻ መስሪትካዮ ኮይንካ፣ ንውላድ እውን ክልቴኻ ኮይንካ ክትዕብዮ ክትክእል ኣለካ። ኣነ ንኣብነት ኣነ ብጣዕሚ ክሳብ ሕጂ ይብለካ እየ ብዙሕ ግዜ፣ ናይ ኣቦ ፍቕሪ ሲ ኣይፈልጦን እየ ናይ ኣቦ ፍቕሪ። ቀደም ብጣዕሚ ይበኪ ነይረ፣ ሕማቕ ይስምዓኒ ነይሩ። ከምዚ የስተማስል ነይረ፣ ኩሉ ግዜ ይብለካ እየ ንዓኻ። ኣብዚ ውሽጢ 3 4 ዓመት ግን እቲ ዝነበረኒ ቃንዛታት ወይ እቲ ዝነበረኒ ፊሊንግ ሲ ጎዲሉ ይብለካ እየ። ብዙሕ ነገር መሊእካለይ ኢኻ ንዓይ። ሓደ ሓደ ግዜስ፣ ኣይትዕብይኒ፣ ኣይትእርግኒ ትብለኒ ኢኻ። ኣቦይ፣ ናይ ኣቦይ ገለ ነገራት መሊእካለይ። ኣደይ፣ ቅድሚ ዓመት ረኺብያ ነይረ። ሓንቲ መዓልቲ ናይ ኣቦይ ሕማቕ ተዛሪባ ተዛሪባ ኣይፈልጥን እያ። ብዙሕ ጌጋታት እኮ ነይርዎ ኣቦይ። ገንዘብ ንኣብነት ገንዘብ ሲ ሒዙ መፂኡ ንገዛ ተሸጊራ እንኮላ ኣደይሲ ኣብ መገዲ ረኺቦም መስ ኣንታ ገንዘብ ደሊና ነርና ልቃሕና ተይሉስ ኣውፅእ ኣቢሉ ካብ ጅብኡ ሂቦም ነይሩ። ንሕና ጥሜት ንሞት ነርና። ሕጂ እዚ ንሳ ኣይኮነት ነጊራትና ንዓይ ዓበያ ብገለገለ ዕላት ኣዲኹ እኮ ነቦኹ ብጣዕሚ እያ ትፈትዎ። እቲ ፍቅሪ ዘለዋ ንሳ ትገልፆ እያ። ምክንያቱ ብምንታይ ተፈላለዮም ክልቲኦም ጥራይ እዮም ዝፈልጥዋ። ሕጂ እቲ ናይ ኣቦኻ ኣዲኻ ትስእሎ ስእሊ ኣብ ኣዲኻ ኣብ ኣቦኻ ግን ፍሉይ ስእሊ እዩ። ኣነ ስጋብ ሎማዓንቲ ኣደይ ሕማቕ ብዛዕባ ኣቦይ ተዛሪባ ትፈልጥ እያ። ዛትስ ዋይ ነቦይ ብጣዕሚ እየ ዝፈትዎ፣ ብጣዕሚ እየ ዘፍቅሮ። ክረኽቦ እንዳደለኹ እንከለኹ እየ ዘይረኸብክዎ ኣነ። ክሪኦ እንዳደለኹ እየ ዘይረኸቦ። ሕጂ እንታይ ክብል ደልየ ኣብዚ፣ እቲ ንውላድ ንክንወልድ ናይ ክልቴና ሓደ ናይ ክልቴና ድሌት ክኾን ኣሎ። ካልኣይ ቆልዓ ልክዕ ፃዕዳ ወረቐት እዩ። ልክዕ ፃዕዳ ወረቐት እዩ። ንስኻ ዝሰኣልካሉ ስእሊ ፅቡቕ ስእሊ ተስኢልካሉ ብፅቡቕ ክዓቢ እቲ ቆልዓ። ሕማቕ ስእሊ ተስኢልካሉ ከዓ ሕማቕ ስእሊ ሒዙ ክዓቢ እቲ ቆልዓ። ሕጂ ኣብ ምንታይ ኢኻ እቲ ሕማቕ ስእሊ ትስእለሉ እንድሕር ኮይንካ ነቲ ቆልዓ እንታይ እዩ ናትካ ፃምኻ? 20 ዓመት በይንኻ እንድሕር ነርካ ኮይንካ ነዚ ቆልዓ እዚ 20 ዓመት እንድሕር ዕቢኻዮስ፣ 20 ዓመት ሕማቕ ስእሊ እንድሕር ሂብካ ዕቢኻዮስ እንታይ እዩ ፃምኻ ንስኻ? ስለምንታይ እቲ 20 ዓመት ስለምንታይ ክመስዋእቲ ክንድኡ ከፊልካ? ስለዚ ኣነ ሓንቲ ክላበዋ ዝደሊ ንደቂ ኣንስትዮ ዋላ ንደቂ ተባዕትዮ ብፍላይ መጀመርታ ብደቂ ተባዕትዮ ክጅምር እሞ ደቂ ተባዕትዮ ሓላፍነት ክትወስዱ ክትክእሉ ኣለኩም። ምናልባት ብዘይ ድሌትኩም ተወሊዶም ክኾኑ ይኽእሉ እዮም እቶም ቆልዑ ማለት እዩ። ግን ኣብ ዝኾነ ነገር ወላ ሓንቲ ነገር ክትብል ኣይትኽእልን ኢኻ። ወላ እቶም ኣወዳት እኮ ብድሌቶም ኣይኮኑን ተወሊዶም። ስድራና ስለ ዝተፋቐሩ ኢና ንሕና ተወሊድና እምበር ብድሌትና ብምርጫና ኣይኮናን ተወሊድና። ስለዚ እዞም ቆልዑ ዝውለዱ ዘለዉ ቆልዑ ከዓ ብምርጫ ናይ ክልቴና እዮም ተወሊዶም ዘለዉ። ስለዚ ሓላፍነት ክንወስድ ክንክእል ኣለና። እንድሕር ክትሕዘላ ትልምነካ ኮይና፣ ክትሕግዛ ትልምነካ እንድሕር ኮይና፣ ክትሰምዓ ክትሕግዛ ክትክእል ኣለካ። ንመን ኢልካ ኢኻ ትገብሮ? ነቶም ቆልዑ ክትብል ኢልካ። ፕሊስ እቶም ኣወዳት ብዙሓት ደቂ ኣንስትዮ ኣለዋ ኣብ ከምዚ ዓይነት ዘለዋ ማለት እዩ። ሓግዝወን፣ ተሓባበርወን ነቶም ቆልዑ ክትብሉ፣ ናትኩም ፅልእኩም ገዲፍኩም ነቶም ቆልዑ ክትብሉ ማለት እዩ። ነቶም ቆልዑ ኢኹም ትሕግዙ ዘለኹም። በንፃሩ ከዓ ደቂ ኣንስትዮ ከዓ ትኸልኣ ደቂ ኣንስትዮ ከዓ ኣለኽን፣ ውላድ ክትኸልኣ ኣለኽን። ኣይሂበካን እየ። ብፍላይ ድሞ እቶም ቆልዑ እንዳደለዩ እንከሎ ንኽልክሎም። እዚ ከዓ እቲ ዝኸፍአ ቃንዛ እዩ። ኣነ ብጣዕሚ እዩ ዘሕዝነኒ። ከምኡ ክኸውን የብሉ። ነቲ ዝኾነ ነገር ሲ ክትብድሆ እዩ ዘለካ እምበረ ንቆልዓስ ካብ ድሌታቱ ካብቲ ድፈትዎ ነብኡ እንድሕር ድፈትዎ ምስ ኣቦኡ ክፃወት ክዕልል ብዙሕ ነገር ካብ ኣቦኡ ክመሃር ይኽእል እዩ። ብዙሕ ሰናያት ነገራት፣ ብዙሕ ፅቡቕ ነገራት ኣቦኡ ድሰርሕ እንተኮይኑ ከም ኣቦኡ ክኸውን። ንምንታይ ብዙሕ ግዜ ቆልዑ ሲ ከም ኣዲኦም ክኾኑ ዘይደልዩ ከም ኣቦኦም ክኾኑ ይደልዩ ነብኦም ስለ ዝርእይዎ ዘለዉ። ስለዚ በጃኽን እተን ትኽልክላ ንውላድክን ትኽልክላ ከዓ ኣነ ክላብወክን በጃኽን ክልምነክን ማለት እዩ። ኣይንኽልኣዮም። ደቅና ይምሃሩ እምበረይ ኣብ ሕማቕ መገዲ ይወስዶምን እዩ ኣቦኦም። ስለዚ እዚኣ ሓደራ ክብል ይደሊ። እንተኽኢልና ከዓ ፅቡቕ ፅቡቕ ብፍላይ ፊልሚ ኣብ ናይ እንግሊሽ ገለ እኳ ብዙሕ ቪድዮታት ይስራሕ እዩ። በይነን ደቀን እንዳዕበያ እንከለዋ ፅቡቕ ስእሊ ናይ ኣቦኦን እንዳመሃራ እንዳነገራ ዘዕብኦም ብዙሓት ኣዴታት ኣለዋ። ስለዚ ንሕና ከዓ ከምአን ዓይነት ኣብነታውያን ኣዴታት ክንከውን ይላቦ። ብዙሕ ዘረባ ኣብዚሐልክን ኣለኹ። ብጣዕሚ ይቕሬታ፣ ስለ ዝተሰማዓኒ ካብ ውሽጠ እየ ዝዛረብ ዘለኹ። ዝሪኦን ዝሰምዖን ብዙሕ ነገራት ስለ ዘሎ ማለት እዩ። ስለዚ እዚኣ ንሎማዓንቲ ዝሓሰብናያ ኣርእስቲ ብዛዕባ በይንና ኮይንና ደቅና ንዕቢ ዘለና ኣዴታት ብጣዕሚ ሪስፔክት ኣለና። ኣነ ብጣዕሚ እየ ዘኽብረክን። ኣብ ቀፃሊ ምናልባት ብዙሕ ነገራት ኣጉዲልናሉ ክንከውን ንኽእል ኢና። ኣብ ቀፃሊ ግን ናትክን ነቐፌታት፣ ናትኩም ርእይቶ፣ ሓሳባት ኣብቲ ታሕቲ ግለፅዎ። ምክንያቱ ነተን ብድሕሪ ዘለዋ ኣብኡ ደይበፅሓ ዘለዋ እዚ ትምህርቲ እዩ ክኾነን። ፅቡቕ ኢልና ነተን ሰባት ነጊርናየን ፅባሕ ንጎ ካልኦት ተወሳኺ ክመፃ ኣይኮናን። ብሓንሳብ ክንዕብዮም ክንክእል ኣለና። ውላድና በበይንና ኮይና ክንዕቢ ተኣሽሙ ክንገብር የብልናን። ሎማዓንቲ እዚኣ እያ ትመስለኒ። ያ ብዙሕ ዘረባ ኣብዚሕና ኣለና። ኣብ ካልእ መዓልቲ ኣብ ካልእ ኣርእስቲ ብካልእ ትሕዝቶ ክንመፃኩም ኢና። ስጋብ ሽዑ ግን ሰሰናይ ኣምላኽ ብምሕረቱ ይጠምተና። ቻው። ቻው።